ክብራት ተመልከትና ደሓን ደውዒልኩም ሰዓትና ለዉ ዜናታት ሒዝናልኩም ቀሪብና ኣለና። ኣርእስተ ዜና ብምቕዳም ክንጅምር። ኖርወይ ኣብ ኢትዮጵያ ዘለዉ ልምዓታዊ ስራሕትን ሰላም እቲ ኤርትራ ተጠናኺሩ ንክቕፅልን ክሕግዝ ኢላ። ኢትዮጵያ ካብ 218 ዓመተ ፍረንጂ ናብዚ ገዚፍ ዕዳ ዘለዋ ሃገር ምዃና ተገሊጹ። ፕረዚዳንት ዶናልድ ትራምፕ ምስ ሰሜን ኮርያዊ መዘንኦም ኪም ጆንግ ኡን ንኻልኣይ ግዜ ዝራኸብሉ መዓልቲ ዕላው ገይሮም። ምስ ዜናታት ዝዕለት ክብሮም ልጌታ ሓቢረኩም ክፀንሐ ሕዚ ድማ ናብ ዝርዝሮም ክንሰግር። ኖርወይ ኣብ ኢትዮጵያ ዘለዉ ልምዓታዊ ስራሕትን ሰላም ኢትዮ ኤርትራን ተጠናኺሩ ክቕፅል ከም እትሕግዝ ገሊፆም። ምስ ምክትል ርእሰ ምምሕዳር ብሄራዊ ክልላዊ መንግስቲ ትግራይ ዶክተር ደብረፅዮን ገብረ ሚካኤል ምስ ሚኒስትር ዓለም ለኻዊ ምትሕባር ልምዓት ኖርወይ ዳግ ኢንግ ኡልስታይን ዘትዮም ኣለዉ። ዘርኡ ገብረ ጊዮርጊስ። ብሚኒስተር ዓለምለኻዊ ምትሕባር ልምዓት ኖርወይ ሚስተር ዳግ ኢንግ ኡልስታይን ዝተመርሐ ጉጅለ ልኡኽ ተቐቢሎም ኣብ ቤት ጽሕፈቶም ዘዘራርቡ ምክትል ርእሰ ምምሕዳር ትግራይ ዶክተር ደብረፅዮን ገብረ ሚካኤል እቲ ጉጅለ ልኡኽ ኣብ ትግራይ ብመንግስቲ ኖርወይ ዝተሰርሑ ልምዓታዊ ስራሕቲ ንምዕዛብ ከም ዝመፀ ሓቢሮም። ምሳና ኖርወይ መንግስቲ ብሓባር ዝሰርሑ ስራሕቲ ኣሎ እዩ። ናይ ኣብ ልምዓት ኣብ ትምህርቲ ሓገዝ ኣሎ ዝብዎ ብቐጥታ ይኹን ምስ ኣውሮጳ ሕብረት ምስ ካልኦት ኮይኖም ምስም ናይ ልምዓት ሓገዝቲ ንብሎም ዓድታት ኮይኖም ውዳበታት ኮይኖም ዝሕግዙ ኣሎ። ግን ከም ኖርዌይ ኮይኖም እኳ ከም መንግስቲ ዝሕግዙና ነገር ስለ ዘሎ ብዛዕባ ናት ክርኢ እዮም መፅኦም ኣብ ዘድሊ ሓገዝ ዝዎ ማለት እዩ ብቐጥታ ዝምልከቶም ምስ እዩ ሶቲ ንገብሮ ዘለና ሓገዝ ኣብ ትግራይ እንታይ ለውጥ ኣሎ እንታይ ፀገም ኣለዎ እንታይ ክንገብር ንኽእል ዝብል ንምርኣ እዮም መፅኦም ልኡኾም እዚ እዩ። ብተወሳኺ እውን ሰላም ኢትዮጵያን ኤርትራን ብወገን መንግስቲ ትግራይ ከመይ ከም ዘሎ ንምርኣይን ንምድጋፍን ከም ዝመፁ ዶክተር ደብረፅዮን ወሲኾም ገሊፆም። ኣጠቃላለዩ ምስ ናይ ኤርትራ ተኣሳሲሮምን ዘልዕልዎ ነይሩ ኣብኡ ዘሎ ኩነታት ብኣኹም ከመኦም ትሪእዎ ከም ሃገር እውን ከም ክልል እውን ኣብ ቀረባ ስለ ዘለኹም ዝብል ኣብኡ ዘሎ ማለት ተጀመረ ፅቡቅ ጅማሮታት ኣሎ ክነጠናኽሮ ዘለና ንሶምን ብናይ ባዕሎም ዝገብሮ ምንቅስቃሳት ከም ዘሎ ስለ ንፈልጥ ቅድም ውን ነይርዎም እዩ ሕዚ ከም መንግስቲ እውን ማለት እዩ ከም ኣውሮጳ ሕብረት ጥራሕ ኣይኮኑን ከም መንግስቲ እውን ዝገብሮ ምንቅስቃሳት ስለ ዘለዉ ኣውንታዊ ግደ ክህልዎም ንዝጀመርናዮ ክጠናኽርዎ ትፅቢት ከም ንገብር እውን ቢልና መለና ማለት ሓቢርና ኣለመለና። ነቲ ጉጅለ ልኡኽ ዝመርሑ ሚኒስተር ዓለምለኻዊ ምትሕብባር ልምዓት ኖርወይ ሚስተር ዳግ ኢንግ ኡልስታይን ብግድኦም ምስ ዶክተር ደብረፅዮን ዝነበሮም ፃንሒት ብምንኣድ ኣብ ሓበራዊ ጉዳያት ከም ዝዘተዩ ተዛሪቦም። We had a meeting together with Dr. Debrasia and the other here and he gave some really encouraging and powerful ምስ ዶክተር ደብረጽየንን ካልኦት ዘቲና ኣለና። ብሓቂ ዶክተር ደብረጽየን ዝሃበና ምኽርን ዘርአየና ፖለቲካዊ መሪሕነትን ንዓና ጥራሕ ዘይኮነስ ንሃገራት እስካንዲኔቪያን ኣብነት ዝኸውን እዩ። ምስ ኢትዮጵያ ነዊሕ ዝፀንሐ ሓድነታዊ ርክብ ኣለና። ኣብ ትግራይ እውን ንኣብነት ኣብ ዩኒቨርስቲ መቐለን ካልኦት ቦታታት ክንበፅሕ ኢና። ኣብዚ ተረኺበ ንዶክተር ደብረጽየን ብምርካበይ ታሕጓስ ተሰሚዐኒ። So I'm so happy to be here and honored to meet Dr. Debretsia. ምስቲ ጉጅለ ልኡኽ ዝመጻ ኣምባሳደር ኖርዌይ ኣብ ኢትዮጵያ ወገነን መንግስቲ ኖርዌይ ሰላም ኢትዮጵያን ኤርትራን ተጠናኺሩ ክቕፅል ድጋፍ ከም ዝገብር ገሊጸን። Our agenda is to send that to ዓላማና ኣብ ኢትዮጵያ ምዕባለ ንክህሉ ምሕጋዝ ንዕቤትን ሰላምን ኢትዮጵያን ኤርትራን ብሓፈሻ ኣብ ቀርኒ ኣፍሪካ ሰላም ንክህሉ ምሕጋዝ እዩ። In Ethiopia with Eritrea and on the Horn of Africa. ሕማም ምልቆ ማህፀንን ፊስቱላ ንምንካይ ኣዴታት ኣብ ሕክምና ክወልዳ ምግባር ካብቶም ኣገደስቲ ሜላታት ሓደ ምዃኑ ተገሊጹ። ማእኸል ሕክምና ፊስቱላ ሃምሊን መቐለ ካብ ወፃኢ ዓዲ ዝመፁ ሰብ ሙያ ምልቆ ማህፀን ዘጋጥመና ኣዴታትን ደቂ ኣንስትዮን ሕክምና እናሃብ እዮም። እተን ተሓከምቲ ብዘይ ዝኾነ ይኹን ክፍሊት ብናፃ እናተገልገላ ምዃነን እውን ገሊፀናልና ኣለዋ። ተስፋይ ሃፍቱ ከም ዝስዕበ ስናዲዎ ኣሎ።
ኣብ ሃገርና ብርክት ዝበላ ደቂ ኣንስትዮ ብሰንኪ ኣብ ሕክምና ዘይምውላድን ንብርክት ዝበሉ ሕማማትን ሞትን ይሳጥሓ። ካብቶም ሕማማት ውሽጢ ድማ ፌስቱላን ምልቆ ማህፀንን ብስፍሓት ይረኣዩ። ማእኸል ሕክምና ሃምሊን ፌስቱላ መቐለ እውን ቅድም ክብል ፌስቱላን ምክልኻል ዝተጣየሸ ትካል እዩ ነይሩ። ኣብዚ ሕዚ እዋን ግን ማእኸል ምሕከም ፌስቱላን ምልቆ ማህፀንን እዩ። ንምዃኑ ምልቆ ማህፀን ብምንታይ ይፍጠር ንዝብል ዳይረክተር ሃምሊን ፌስቱላ ዶክተር መልኣኩ ኣብርሃ ዝስዕብ ይብሉ። ምልቆ ማህፀን ያው ኩሉ ዕድመ እዩ ክፍጠር ይኽእል እዩ ግን መብዛሕትኡ ዕድመአን ኣኺለን ወርሓዊ ፅጋያት ተጠው ዘበላ ብዙሕ ዝወልዳ ኣብቲ ገጠራት እውን ንሕርኢና ከበርቲ መግዛእቲ ዘለዎም እንደገና ኣብቲ ሕርሲ ግዜ እውን ብደንብ ዘይተኣለ ሕርሲ ዝተናወሐ ኣፀጋሚ ሕርሲ እንደር ኣብ ታሪከን እንድሓልዩ ትመሓፀን ይልስልስ እሞ ኣጋ ዕድመ ዓብዪ ክኾናት ኣለዋ ናይ ምውፃእ ባህርያት ኣለዎ። ምልቆ ማህፀን ብተፈጥሮ ማህፀን ብምልስላስ ብዙሕ ብምውላድን ብካልኦት ዝተፈላለዩ ምክንያታት ዝመፅእ ምዃኑ ገለፅ ሞ ብኸመይ ምክልኻል ከም ዝከኣል ድማ ይዛረቡ ዶክተር መልኣኩ። መከላኸሊ ነገራት ኢልና ንሓስቦም ሓደ ንኡ ዘጋድዱ ነገራት ምቕናስ እዩ። ሓደ ወሊድ እዩ። ካብ ኩለን ቁፅሩ ዝበዝሐን ቁፅሩ ብቻ ዘይኮነስ እቲ ዋና ወሊድ ዝበሃል ብስርዓት ንድሕር ክትትል ተገይሩሉ ብሰዓታት ክወልዳ ዘለዎን ደቂ ኣንስትዮ ካብ 4 ክሳብ 8 ሰዓት ክወልዳ ኣለዎ። ኩሉ ሰብ ኣብ ሕርሲ ክረባረብ ኣለዎ። ጓል ኣንስተይቲ ክትጠነስተላ ኣብ ሕክምና ክትትል ክትገብር ካብውል ምውላዳ እውን ኣብ ሕክምና ገይራ ኣብ ተወሰነ ሰዓት ውሽጢ እንድሕር ዘይትወልድ ኮይና ብመጥባሕቲ ምግልኻል ይጠቅም እዩ። ኣብቲ ማእኸል መሐከሚ ሓገዝ ሕክምና እናሃባ ዝረኸብናየን ተወላዲት ጀርመን ዶክተር ሬናታ ሮትገን ብወገነን ኣብ ኢትዮጵያ ንምሕጋዝ ዘለዓዕልኒ ምኽንያት ይብላ። When I came into the country in order to support at that time only Hamlin fistula ናብ ኢትዮጵያ ክመጽእ ከለኹ ሓገዝ ፌስቱላ ንምሃብ ጥራዩ ነይሩ። ኣብ ኢትዮጵያ ዝነበረ ንጻንሒ ትምህርቲ ብዙሓት ሓገዝ ዝደለ ሕሙማት ተዓዚበ ድሕሪኡ ትምህርቲ ኣቋሪጸ ሓገዝ ንምሃብ ወሲነ። ብምቕጻል ድማ ንመናእሰይ ዶክተራት ኢትዮጵያ በተዓውዲ ፍሉይ ስልጠና ንምሃብ ሞኪረ። Ethiopian doctors with specialty training. ካብ ዝተፈላለዩ ወረዳታት ኣብቲ ማእኸል ክሕከማ ዝረኸብናየን ኣዴታት ብወገነን ብሰንኪ ሕፍረት ብዙሓት ደቂ ኣንስትዮ ኣገልግሎት ሕክምና ከም ዘይረኽባን ተሓኪመን ምስ ኸዳ እዚ ጸገም ንምስባር ዝከኣልና ኩሉ ክንገብር ኢና ክብላ ገሊፀን። እዚኣ ሕፍረት ሎሚ ተወግዱ እዩ ተወግዱ እዩ ሕፍረት ሎሚ ሕፍረት ሓዲገን ህወተን ክሓታ ናብዚኣን ክሕከማ ይመፃ እታ ከብለን ለ ከምዚ ዘለ መንግስቲ ፅሩ ኣሎ ከምዚልና ዓይ ከምዚ ኣቢሎ ጥዕና መጢና እኒሄና እሞ ንስኻትክን ሕጂ ትኸዳንዓና ኢለ ከምፀን ዋላ ባዕለይ። ኣብ ማእኸል ሃምሊን ፌስቱላ ሕክምና ምልቆ ማህፀን ብናፃ ዝወሃብ ኮይኑ ንሓደ ሰሙን ከም ዝፀንሕ ድማ ዝረኸብናየ ሓበሬታ የመላኽት። ድሌትን ዓርሰ ተበግሶን እንተልዩ ካብ ንእሽተይ ስራሕ ተበጊስካ ብዝዓበየ ብርኪ ምብፃሕ ከም ዝከኣል ገሊፆም ኣብ ስራሕቲ ፅገና ሞባይል ዝተዋፈሩ መናእሰይ። ኩነታት ስራሕ ኣበጋግሳን ኣጀማምራ ነቲ ዓውደ ስራሕ ዝምልከት ድማ ርእቶ ዮምን ኣለዉ። እቶም መናእሰይ ያሬድ ገብረ ጊዮርጊስ ከም ዝሰበሰና ድዩሎም። መናእሰይ ካብ ተፀባይነት ስራሕ ብምንጋፍ ኣብ ዝተፈላለዩ ስራሕ ተተዋፊሮም ዓርሶምን ስድሮኦምን ዝሕግዝሉ መንገዲ ከም መዓራሪ ከም ዝግባእ ኣብ ሞያ ፅገና ሞባይል ዝተዋፈሩ ገለ መናእሰይ ነበርቲ ከተማ መቐለ ገሊፆም። እቶም መናእሰይ ብፍላይ ድማ ካብ ዓበይቲ ትካላት ትምህርቲ ተመሪቖም ብሰንኪ ስራሕ ስእነት እናተሳቀዩ ንዝርከቡ ወገናት ሓፀርቲ ሞያዊ ስልጠናታት ወሲድካ ሂወትካ ምምሕያሽ ከም ዝከኣል ካብ ተመክሮኦም የረድኡ። መጀመርያ ትምህርቲ የ ምሃር ነይሩ በቃ ትምህርቲ ማይረ ካብኡ ያው ስራሕ ብምላሽ ሓደ ክልተ ዓመት ከፊ ኢለ እየ ስራሕ ምስኣኑ ግን እዚ መማር እዚ ሞባይል ጥገና ዝበሃል ስልጠና ኣሎ ኣዲስ ኣበባ ምስተባሃለ ኣብ ኣዲስ ኣበባ ከደ ሰልጢነ ኣብ መቐለ ክልተ ዳ ሞባይል እዮም ነይሮም ካብ ኣነ ስልጠና ሽዱሽተ ወርሒ ወሲደ መፅ እዚ ስራሕ ጀሚረ ካፊተ ያው ስራሕ ይነበረ ሸዓይቱ ግን ያው ላትቃለሳ ኣዚ በፂሕና ማለት እዩ። ኩነታት ኣጀማምራ ስራሕ ምስተልለኒ ነበረ ናይ ዩኒቨርስቲ ተማሃርክዎ ጉና ጎኒ ዝጀመርክዎ እዩ ጉና ጎኒ ናብ ምሸታዊ ትምህርቲ ማለት እዩ እሱ ካብቲ ስራሕ ዝጀመርኩሉ 2002 ዓመተ ምህረት እዩ። ብንእሽተይ መበገስ ርእሰ ማል ኣብ ዓብዪ ብርኪ ምብፃሕ ከም ዝከኣል እውን እቶም መርኣያታት መናእሰይ ይገልፁ። ስራሕ ዝጀመርኩሉ ያው 2001 እዩ 2001 ጀመርኩ ኣለኹ ያው ዓብዪ ሓውና ነይሩ ሓጊዝና ሓደ 3500 ሚፀርሺ እዩና ብኡ ዝጀመርናዮ ኣብኡ ጀሚርና ካብ ንእሽተይ ገዛ መጀመርያ ትካሪና ና 350 ቅርሺ ካብኡ ያ ላብዚ ደረጃ እዚ በፂሕና ኣለና ማለት እዩ። ንክትጀምር ብጣዕሚ ኢልካ ብደካ ማለት ምስቲ መጀመርታኻ
كاول مستعاق من ليبل خا طعم انت كبد يبليو حازقين مستلميد كايو قال لي وصا نغر انت يلي حرف يبقى دسه هالو تسنيي تجمرت لهم مكناتم نسو اللي جمر هو سلام خنا منم بيزيري منم بلاي منم حاجز كولدون دوسر هو نغر يلا من علي صاري مستمويا هو زون اي صغنانا ناس صغنا سبيري ያው ሲሉ ላይሽ ያጫት ገለታት ወይኑ ናይ ጽገና ታውቡት ታሪፍ ጽቦ ደረጃ እና ይውለ ከጉዚና ጉዚ በጣም ለውጥልይ በቃ ሞባይል ሐደስ ሲም ካርድ መስተዋቁጥሪ ለውናታ ሞባይል አክሰሪ ብዙህ ሰደድልያ አማልት ላብነት የለ ንህሚት ሲም ካርድ ሸይጡ አሁንውን ቡ ጥምናይ ውስኩለ ማቱ ስለዚህ ቡህ ነገር ንግልና ማቱ ስለዚህ ካውዝ ኑር ናይ በጣም ይተሻሽሊ ማልታው ገብናውን በጣም ጽቦ ይው ሰራተኛ ልዕል አርባዕተ ሰራተኛ በቆማም ለውና ተሰራተኛ ኮንትራት ለውና ጽቦዩ በአታው ይሁን በመንፈሳዊ ዕግበት አብ ጽቦ ኩነታት ከም ዝርከቡ ዝገለጹተም ወገናት ኩል መንእሰይ አብ ዝተፈላለዩ ሞያታት በመውፈር ህይወቱ ዘቕይረሉ መንገዲ ከም ማዕራሪ ከም ዝግበአን ፍቕሪ ስራሕ እንተሃልዩ አብ ዓብዪ ብርኪ ምብፃሕ ከም ዝከኣልን ይማኽሩ ስራሕ ክትመርፀካ ኣለዎ ቤት መርፀ የብልካ እዩ ካብ ንእሽ ጀሚርካ ጅምር ከዛነ መዓልታዊ ገቢ መጀመርያ ነበረት 30 ሽተሪሕ ዝውለሉ መዓልቲ ነይሩ 30 ሽ ገዛ ሒዘየ ኣብቲ ግዜ ነይሩ ማለት እዩ حركوي درجه يوصح انه سلازي صراحه بنيش جميل خا كل نغير تكن تخل كفقاد دغامك خموعال كابلي طقم انتن كاناسب يد مصباي كمخان بقى نواعلتم بنيش شي نغير ولا مجميرم بقى صعرعر يلم ولا خمزي هزي بزهز اوان بقى حرستا يخون منن سل طقم لسلكي بقى طغنس حرف يقا لوتي ايتيل خا كدن وصي لخا مسبات سرحنا كقدميا ሞያውን ለምክናይ ማለት ቡኸሙል ተላለ ለጽቦ ደረጃ ነው አልካ ከፊት ካልት እንትወረን መናሰውን ወኸምዚ ማንኛው ማህበራዊ ሆን ነው አለውን ድርጅት ሆን ቡኸሙስ ኢትዮጵያ ካብ 2018 ዓመተ ፍረንጂ ናብዚ ገዚፍ ዕዳ ዘለዋ ሀገር ምኻና ተገሊጾም ኢትዮጵያ ኣብ ዘሐዘዋን ልዕሊ 26.7 ቢሊዮን ዶላር ልቓሕ ከም ዘለዋ ይፍለጥ ዳይሬክተር ርክብ ህዝቢ ሚኒስትር ገንዘብ ኣይተ ሓጂ ኢብሳ ከም ዝገለጽዎ ኣብዚ በጀት ዓመት 22.5 ቢልዮን ቅርሺ ልቓሕ ንምኽፋል መደብ ተታሒዙ ኣብ ዝሓለፉ 6 ኣዋርሒ ጥራይ 9.6 ቢልዮን ቅርሺ ንዓለቃሕቲ ተመሊሱ እዩ ኢትዮጵያ ብ215 ዓመተ ፍረንጂ ትሑት ዕዳ ዝነበረ ሃገር ተባሂላ ትፅራሕ ዝነበረት ኮይና ካብዞም ዝሓለፉ 3 ዓመታት ናብዚ ግን ገዚፍ ዕዳ ዘለዋ ሃገር ምዃና ተገሊጹ ብብርኪ እዝ ሰሜን ሻብዓይ መዓልቲ ሰራዊት ምክልኻል ሃገር ኣብ ግንባር ባድመ ክኽበር እዩ ርክብ ሰላም ኢትዮ ኤርትራ ንሰራዊት ምክልኻል ሃገር ዘለዎ ትርጉም ልዑል ከም ዝኾነ ላዕለዋይ ኣመራርሓ እዝ ሰሜን ገሊፆም ሕገ መንግስታዊ ተኣማንነትን ህዝባዊ ባህርናን ሓሊና ዝተጀመረ ለውጢ ንቐፅል ብዝብል መርሒ ቃል ዝኽበር ዘሎ ሻብዓይ መዓልቲ ሰራዊት ምክልኻል ሃገር ብብርኪ እዝ ኣብ ግንባር ባድመ ከም ዝኽበር ላዕለዎት ኣመራርሓ እዝ ሰሜን ገሊፆም ኣብ እዚ ሰሜን ምክትል ኣዛዚ ዘፈር ኣመራርሓ ሓይሊ ሰብ ብርጋዴር ጀነራል ገብረ እግዚኣብሔር በየነ ሻብዓይ መዓልቲ ሰራዊት ምክልኻል ሃገር ካብ ስጋት ናፃብ ዝኾነን ወታሃድራት ኢትዮጵያን ኤርትራን ካብ ድፋዕ ወፂኦም ብሓባር ዘኽብርሉ ዕለት ብምዃኑ ፍሉይ ከም ዝገብረ ተዛሪቦም እቲ ዕለት ሰራዊት ምክልኻል ሃገር ቃል ኪዳን ዝሐድሰሉ ኣጋጣሚ ከም ዝኾነ እውን ሓቢሮም ስለዝኾነ ክሳብ ሕዚ ብዝተፈላለዩ ምድላት ዝኽበር ዘሎ መዓልቲ ሰራዊት ምክልኻል ሃገር መዛዘሚ በዓሉ ኣብ ባድመ ከም ዝኽበር ድማ ተገሊጹ ፕሬዚዳንት ጊኒ ኣልፋ ኮንዴ ካብ ሎሚ ጀሚሩ ዕላዊ ዑደት ስራሕ ኣብ ኢትዮጵያ ክካየዱ ምዃኖም ተገሊጹ እቶም ፕሬዚዳንት ኣብ ዘለዎም ፃኒሒት 3 መዓልትታት ምስ ፕሬዚዳንት ሳህለወርቂ ዘውደን ቀዳም ሚኒስትር ዶክተር ኣብይ ኣሕመድን ኣብ ሓበራዊ ጉዳያት ክልቴን ሃገራት ክዝትዩ እዮም ፕሬዚዳንት ኣልፋ ኮንዴ ለካቲት 211 ዓ ም ብዝካየድ ፍላ ኣኼባ ምስረት ሓበራዊ ኮሚሽን ሚኒስትራት ኢትዮ ጊኒ ከም ዝሳተፉ እውን ተገሊጹ ኣብ መንጎተን ሃገራት ዘለዉ እስትራተጂካዊ ምትሕባር ንምጥንኻር ሓበራዊ ኮሚሽን ሚኒስትራት ከም ዝጠቀሽ ድማ ተገሊጹ ኣሎ እተን ሃገራት ዲፕሎማሲያዊ ርክበን ዝጀመራ ኣብ 1950 ዓ ም እንትኾን ሪፐብሊክ ጊኒ ኣብ 1922 ዓ ም ኤምባሲ ኣብ ኣዲስ ኣበባ ከም ዝኸፈተት ድማ ንምፍላጥ ተኻኢሉ ኣሎ ፓርላማ ግብፂ ውሳነ ሓሳብ ምምሓሽ ሕገ መንግስቲ ሃገር ኣፅዲቑ ምምሓሽ ሕገ መንግስቲ ግብፂ
ግዘ ስልጣን ፕሬዚዳንት ሐዚ ካብ ዘለዎ 4 ዓመት ናብ 6 ዓመት ንክውስኽ ዝገብር ተባሂሉሎም ኣፈ ጉባኤ ፓርላማ ሃገር ዓሊ ዓብዱል ኣልከም ዝበልዎ እቲ ውሳነ ሓሳብ ኣባላት ባይቶ መንግስቲ ፕሬዚዳንት ዓብደል ፈታሕ ኣልሲሲ ዝቐረበ እዩ ካብዚ ብተወሳኺ ተሳትፎ ሰራዊት እቲ ሃገር ኣብ ዲሞክራሲን ማሕበራዊ ድሕንነትን ህዝቢ ዝዕቢ ምዃኑ ፀብጻብ ስጅትዕን የመላኽት እስራኤል ኣብ ሶርያ እትፍፅሞ ዘላ ደብዳብ ጠጠው ክተብል ኢራን ኣጠንቂቓ እስራኤል ኣብ ልዕሊ ወታድራዊ መዋፈርታት ኢራን ኣብ ሶርያ ተደጋጋሚ ደብዳብ ሚሳይላት ከም እተካየድ ዝፍለጥ እዩ በዚ ድማ ብኢራን ኣብ ልዕሊ ዝሕገዙ ምልሻታትን ሓይልታት ሶርያን እስራኤል ትፍፅሞ ደብዳብ ጠጠው እንተዘቢላ ኣፀፋዊ ምላሽ ከም እትህብ ቴራን ኣጠንቂቓ ኢሉ ኣልጀዚራ ፕረዚዳንት ዶናልድ ትራምፕ ምስ ሰሜን ኮርያዊ መዘንኦም ኪም ጆንግኡን ንኻልኣይ ግዜ ዝራኸብሉ መዓልቲ ዕለው ገይሮም ክልቲኦም መራሕቲ ታሪኻዊ ብዝበሃል መልክዑ ሰነ 218 ዓመ ፍረንጂ ኣብ ሲንጋፖር ተራኺቦም ኣብ ጉዳይ ኒውክለር ዘተካየዶም ምንበሮም ይዝከር ሕዚ ድማ ንኻልኣይ ግዜ ካብ 27 ክሳብ 28 ለካቲት 219 ዓመ ፍረንጂ ኣብ ቪየትናም ተራኺቦም ክዝትዩ ምዃኖም ፕረዚዳንት ኣሜሪካ ዶናልድ ትራምፕ ትማሊ ኣብ ዝሃብዎ ጋዜጣዊ መግለፂ ተዛሪቦም ኣለዉ